ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ፓሪስ ኒስ ሓሙስ 12 መጋቢት ብሓምሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 206.3 ኪሎ ሜተር ዝርሕቐታ ንናይ ዓቐብ ምድያብ ዓቕሚ ዘለዎም ተቐዳደምቲ እተርብሕ መድረኽ እያ ተሰሪዓ። እዛ ሓምሸይቲ መድረኽ ካብ ሸሞንተ መድረኻት ናይዚ ውድድር ብንውሓታ ኣብ ቅድሚት እትስራዕ መድረኽ እያ። ኣብዛ መድረኽ ላቲቭያዊ ኣባል ሊድል ትሬክ ቶማስ ኩጅኒስን ኣባል ጃይኮ ኣልኡላ ጀርመናዊ ፓስካል ኣኬርማንን ኣብ መበገሲ ውድድር ኣይተረኽቡን። ነዛ መድረኽ ዕዉት ራብዓይ መድረኽ ዴንማርካዊ ዮናስ ቪንጌጋርድ ክዕወተላ ዝለዓለ ግምት ረኺቡ ዝኣተወላ መድረኽ እያ። ኣብ ፈላሞት ኪሎ ሜተራት ስካቶታት ተራእዩ እኳ እንተነበረ ዕዉት ግን ኣይነበረን። ፈረንሳዊ ኣባል ዩናይትድ ኣረብያን ኤሚሬትስ ፓቨል ሲቪኮቭ ጸወታ ጌና 30 ኪሎ ሜተር ከይተላዕሎ ውድድር ኣቋሪጹ። ምስቲ ኣብ ዝሓለፈ መድረኽ ውድድሩ ዘቋረጸ ኣሜሪካዊ ብራንዶን ማክናልቲ፣ ዩናይትድ ኣረብያን ኤሚሬትስ ኣብዚ ውድድር ምስ ሓሙሽተ ተቐዳደምቲ ተሪፋ ኣላ። ዓባይ ጉጅለ ን53 ኪሎ ሜተር ብሓባር ድሕሪ ምጉዓዝ እያ ንፈለማ ግዜ ኣብ ቅድሚት ንክልተ ተቐዳደምቲ ዝሓዘት ቀዳመይቲ ጉጅለ ቆይማ። መስረትቲ ናይዛ ቀዳመይቲ ጉጅለ ጀርመናዊ ኣባል ጃይኮ ኣልኡላ ጃሻ ስታርሊንን ስዊዘርላንዳዊ ኣባል ዴኬታሎን ስቴፋን ቢሲገርን እዮም። እዞም ክልተ ተቐዳደምቲ ነዊሕ ብሓደ ከይተጓዓዙ ብዓባይ ጉጅለ ተዋሒጦም። ኣብ 63.7 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሩስያዊ ኣሌክሳንደር ቭላሶቭ ቀዳማይ ኣትዩ ሰለስተ ነጥቢ ወሲዱ። ካዛኪስታናዊ ኒኮላስ ቬኖክሮቭ ክልተ፣ ፈረንሳዊ ኒኮላስ ፕሮዶሆመ ድማ ሓንቲ ነጥቢ ወሲዱ። ኣብ 70 ኪሎ ሜተር ንኣሌክሳንደር ቭላሶቭ፣ ጆሽዋ ታርሊን፣ ረሚ ካቫግና፣ ጄፈርሰን ሴፓዳ፣ ኒኮላስ ፕረድሆመን ዝሓቖፈት ሓዳስ ጉጅለ ኣብ ቅድሚት ተመስሪታ። እዛ ጉጅለ ኣብ 72 ኪሎ ሜተር ንዓባይ ጉጅለ ናይ 20 ካልኢታት ናይ ግዜ ጋጋ ኣንጺፋትላ። ዓባይ ጉጅለ ድማ ኣብ ድሕሪት ብቲም ቪዝማ ትቕለስ ኣላ። ኣብ 86 ኪሎ ሜተር ሓደ ካብ ብሉጻት ተቐዳደምቲ ናይዚ ውድድር ፈረንሳዊ ኣባል FDJ ዴቪድ ጋውዱ ውድድር ኣቋሪጹ። እዚ ፈረንሳዊ ቅድሚ ሕጂ ካብ ዝጀመሮም 69 መድረኻት ነቶም 58 ጥራዩ ክውድኦም ክኢሉ። ኣብ 108 ኪሎ ሜተር ቀዳመይቲ ጉጅለ ንቪክቶር ካምፔናርትስ፣ ኢቫን ሮሜዮ፣ ሎሬንዞ ማይለሰን ዝሓዘት ካልኣይቲ ጉጅለ ናይ 55 ካልኢት፣ ንዓባይ ጉጅለ ድማ ናይ 2 ደቃይቕ ናይ ግዜ ጋጋ ኣንጺፋ። ኣቐዲማ ኣብ ዝተኻየደት ናይ ዓቐብ ውድድር ቭላሶቭ ንረሚ ካቫግናን ፕሮዶሆመን ኣኸቲሉ ቀዳማይ ብምእታው ዳግማይ ሰለስተ ነጥቢ ወሲዱ። ኣብ 116 ኪሎ ሜተር ካልኣይቲ ጉጅለ ንቀዳመይቲ ጉጅለ ድሕሪ ምጽንባራ፣ ቁጽሪ ኣባላት ቀዳመይቲ ጉጅለ ናብ ሸሞንተ ተቐዳደምቲ በሪኹ። ኣብዚ ርሕቀት እዛ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ ደቂቕን 50 ካልኢትን በጺሑ። ካብ ኣባላት ቀዳመይቲ ጉጅለ እቲ ዝበዝሐ ዓወታት ዘለዎ ፈረንሳዊ ረሚ ካቫግና እዩ። ካቫግና 13 ዓወታት ክህልዎ እንከሎ፣ ቪክቶር ካምፔናርትስን ኣሌክሳንደር ቭላሶቭን ድማ ብ12 ዓወታት ይስዕብዎ። ኣብ 163 ኪሎ ሜተር ኣብ ዝነበረት ናይ ነጥብን ናይ ግዜ ምቑሽሽን ንዝነበራ ቅጽበታዊ ውድድር፣ ስጳኛዊ ኣባል ሞቪስታር ኢቫን ሮሚዮ ቀዳማይ ኣትዩ 10 ነጥብን 6 ካልኢትን ናይ ግዜ ጋግ ወሲዱ። ሎሬንዞ ማይለሲ 6 ነጥቢ ምስ 4 ካልኢት፣ ኣሌክሳንደር ቭላሶቭ ድማ 4 ነጥቢ ምስ 2 ካልኢት ናይ ግዜ ምቑሽሽ ወሲዱ። ኣብ 172 ኪሎ ሜተር ዓባይ ጉጅለ 22 ተቐዳደምቲ ጥራይ ሒዛ ተሪፋ። ኣብ 172 ኪሎ ሜተር ኣብ ዝነበረት ሳልሰይቲ ናይ ዓቐብ ቅጽበታዊ ውድድር፣ ኤኳዶራዊ ጄፈርሰን ሴፓዳ ሓሙሽተ፣ ኣሌክሳንደር ቭላሶቭ ሰለስተ፣ ኒኮላስ ፕሮድሆመ ክልተ፣ ጆሽዋ ታርሊንግ ድማ ሓንቲ ነጥቢ ወሲዶም። ኣብ 173 ኪሎ ሜተር ምስ ቀዳመይቲ ጉጅለ ዝጸንሐ ኢቫን ሮሚዮ ብዓባይ ጉጅለ ተዋሒጡ። ጸወታ ንኽዛዘም 30 ኪሎ ሜተር ምስ ተረፎ፣ ጄፈርሰን ሴፓዳ ንቭላሶቭን ፕሮድሆምን ናይ 25 ካልኢታት፣ ንጆሽዋ ታርሊንግ፣ ቪክቶር ካምፔናርትስን ናይ 40 ካልኢት፣ ንዓባይ ጉጅለ ድማ ናይ 55 ካልኢታት ናይ ግዜ ጋጋ ኣንጺፉ። ጸኒሑ ቪክቶር ካምፔናርትስ ብዓባይ ጉጅለ ተዋሒጡ። ዓባይ ጉጅለ ብቲም ቪዝማ እናተቐለሰት ንኹሎም ኣብ ቅድሚት ዝነበሩ ተቐዳደምቲ ሓሊፋ፣ ነቲ ናይ መወዳእታ ዝተረፋ ኣባል ሞቪስታር ጄፈርሶን ሴፓዳ ጸወታ ንኽዛዘም ንኽዛዘም 21 ኪሎ ሜተር ምስ ተረፎ ሓዊሳቶ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ዕዉት ራብዓይ መድረኽ ዴንማርካዊ ዮናስ ቪንጌጋርድ በርቃዊ መጥቃዕቲ ፈንዩ ንቕድሚት ገስጊሱ። ኣብ 186 ኪሎ ሜተር ንዝነበረት ናይ ዓቐብ ውድድር ድማ ቀዳማይ ኮይኑ ረጊጽዋ። ከም ፊሊፐ ማርቲነዝ፣ ጆርጅ ስቴንሃውሰን፣ ኬቨን ቫኩሊን፣ ሌኒ ማርቲነዝ፣ ሃሮልድ ታኤዳ፣ ቫለንቲን ፓረት ፔይንትረን ኣብ ካልኣይቲ ጉጅለ ብምዃን ንቪንጌጋርድ ዝሃድኑ ዝነበሩ ተቐዳደምቲ እዮም። ጸወታ ንኽዛዘም 12 ኪሎ ሜተር ምስ ተረፎ ዮናስ ቪንጌጋርድ ንካልኣይቲ ጉጅለ ናይ 55 ካልኢታት ናይ ግዜ ጋጋ ኣንጺፍላ። ካልኣይቲ ጉጅለ ብዝተፈላለዩ መጥቃዕትታት ክትናወጽ ጀሚራ። ቪንጌጋርድ ብዘለዎ ምስ ዝዕወት መበል 21 ናይ ሶሎ ዓወቱ ክትቁጸር እያ። ኣብ 197 ኪሎ ሜተር ንዝነበረት ናይ ዓቐብ ውድድር ቪንጌጋርድ ዝቃጽጾ ይረኸበን ቀዲሙ ሕንጻጽ ረጊጹ ንዝነበረ ሓሙሽተ ነጥቢ ወሲድወን። ጸወታ ንኽዛዘም 3 ኪሎ ሜተር ምስ ተረፎ ቪንጌጋርድ ንፈረንሳዊ ቫለንቲን ፔይንትረ ናይ ደቂቕን 30 ካልኢትን ንሳልሰይቲ ጉጅለ ድማ ናይ ደቂቕን 43 ናይ ግዜ ጋጋ ኣንጺፉ። ኣብ መወዳእታ ንኣስታት 20 ኪሎ ሜተር በይኑ ዝተጓዕዘ ዮናስ ቪንጌጋርድ ንውድድሩ ብ4 ሰዓትን 29 ደቂቕን ሓደ ካልኢትን ብምዝዛም ዕዉት ሓምሻይ መድረኽ ፓሪስ ኒስ ኮይኑ። ፈረንሳዊ ኣባል ሶዳል ኩክስቴፕ ቫለንቲን ፓረት ፔይንትረ ብ2 ደቂቕን ክልተ ካልኢትን ድሒሩ ካልኣይ፣ ኮሎምቢያዊ ኣባል ኣስታና ሃሮልድ ታኤዳ ድማ ብ2 ደቂቕን 20 ካልኢትን ድሒሩ ሳልሳይ ተርታ ሒዙ። ኣባል NSN ኤርትራዊ ቢንያም ግርማይ ካብ ዕዉት መድረኽ ዮናስ ቪንጌጋርድ ብ22 ደቂቕን 31 ካልኢትን ድሒሩ መበል 96 ተርታ ሒዙ። በዚ መሰረት ዴንማርካዊ ዮናስ ቪንጌጋርድ ብ17 ሰዓትን 22 ደቂቕን ሽዱሽተ ካልኢትን መሪሕነት ፓሪስ ኒስ ኣስፊሑ። ኮሎምቢያዊ ኣባል ሬድ ቡል ቦራ ዳንኤል ፊሊፐ ማርቲነዝ ብ3 ደቂቕን 22 ካልኢትን ድሒሩ ካልኣይ፣ ኣባል EF ኤዱኬሽን ጀርመናዊ ጆርጅ ስቴንሃውሰን ድማ ብ5 ደቂቕን 50 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓት ድሒሩ መበል 111 ተርታ ተሰሪዑ። ብነጥቢ ኣሜሪካዊ ሉኬ ላምፔርቲ ብ45 ነጥቢ መሪሕነቱ ዓቂቡ። ዕዉት ሓምሻይ መድረኽ ዮናስ ቪንጌጋርድ ብ40 ነጥቢ ካልኣይ፣ ቤልጁማዊ ኣባል ሎቶ ኢንተርማርሼ ቪቶ ብራኤት ብ32 ነጥቢ ሳልሳይ ተርታ ክሕዝ እንከሎ፣ ቢንያም ግርማይ ብ16 ነጥቢ ናብ መበል 11 ተርታ ደይቡ። ዴንማርካዊ ዮናስ ቪንጌጋርድ ብ26 ነጥቢ መሪሕነት ኣንበሳ ዓቐብ ፓሪስ ኒስ ተረኪቡ። ኣባል ሶዳል ኩክስቴፕ ካስፐር ፔደርሰን ብ18 ነጥቢ ካልኣይ፣ ፈረንሳዊ ኣባል ቶታል ኤነርጂ ማቲያስ ለቤረ ብ14 ነጥቢ ይኽተሎ። ጀርመናዊ ኣባል EF ኤዱኬሽን ጆርጅ ስቴንሃውሰን መሪሕነት ብሉጽ መንእሰይ ፓሪስ ኒስ ዓቂቡ። ኣባል ኢኒዮስ ኬቨን ቫኩሊን ብ19 ካልኢት ድሒሩ ካልኣይ፣ ወዲ ሃገሩ ኣባል ባሕሬን ሌኒ ማርቲነዝ ድማ ብደቂቕን 47 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ብሪጣንያዊት ኢኒዮስ መሪሕነት ፓሪስ ኒስ ተረኪባ። ቲም ቪዝማ ብ3 ደቂቕን 30 ካልኢትን ድሒራ ካልኣይቲ፣ ሬድ ቡል ቦራ ብ4 ደቂቕን ሰለስተ ካልኢትን ድሒራ ሳልሳይ ተርታ ሒዛ ኣላ። NSN ብልዕሊ 1 ሰዓት ድሒራ መበል 18 ተርታ ሒዛ ኣላ። ፓሪስ ኒስ ዓርቢ 13 መጋቢት ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 179.3 ኪሎ ሜተር ዝርሕቐታ ውድድር ከካይዱ እዮም። ሓሙስ 12 መጋቢት ብራብዓይ መድረኹ ኣብ ዝቐጸለ ተሪኖ ኣድሪያቲኮ ሆላንዳዊ ማቲው ቫንደርፖል ካልኣይ ናይ መድረኽ ዓወቱ ጨቢጡ። ኣብዛ ተቐዳደምቲ 213 ኪሎ ሜተር ዝተጓዕዝላ ውድድር ቫንደርፖል ንውድድሩ ብ4 ሰዓትን 51 ደቂቕን 40 ካልኢትን ብምዝዛም እዩ ቀዳማይ ኮይኑ ተዓዊቱ። ብተመሳሳሊ ግዜ ኣባል ሬድ ቡል ቦራ ኢጣልያዊ ጁልዮ ፔሊዛሪ ካልኣይ፣ ኖርዌጃዊ ኣባል ኡኖ ኤክስ ሞቢሊቲ ቶቢያስ ሃላን ጆንሰን ድማ ሳልሳይ ተርታ ሒዙ። ዎንት ቫን ኣርት ሓምሻይ፣ ቤን ሄሊ ሻድሻይ፣ ፊሊፖ ጋና ታሽዓይ፣ ኢሳቅ ዴል ቴሮ ድማ 10ይ ተርታ ሒዙ። ኣማኑኤል ገብረ እግዚኣብሄር ኣብዛ መድረኽ ካብ ዕዉት ብ4 ደቂቕን 59 ካልኢትን ድሒሩ መበል 90 ተርታ ሒዙ። ኣብ ብሉጽ ቁመና ዝርከብ ኢጣልያዊ ኣባል ቦራ ጁልዮ ፔሊዛሪ መሪሕነት ተሪኖ ኣድሪያቲኮ ተረኪቡ። ሜክሲካዊ ኢሳቅ ዴል ቴሮ ብክልተ ካልኢታት ድሒሩ ናብ ካልኣይ ተርታ ወሪዱ። ስሎቬንያዊ ኣባል ሬድ ቡል ቦራ ፕሪሞዝ ሮግሊች ብ21 ካልኢት ድሒሩ ናብ ሳልሳይ ተርታ ደይቡ። ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን ራብዓይ፣ ኣየርላንዳዊ ቤን ሂል ድማ ሓምሻይ ተርታ ሒዙ ኣሎ። ኣማኑኤል ገብረ እግዚኣብሄር ብ11 ደቂቕን 23 ካልኢትን ድሒሩ መበል 94 ተርታ ሒዙ። ብነጥቢ ዕዉት መድረኽ ማቲው ቫንደርፖል ብ24 ነጥቢ መሪሕነት ተረኪቡ። ጁልዮ ፔሊዛሪ ብ18 ነጥቢ ካልኣይ፣ ቶቢያስ ሃላን ጆንሰን ድማ ብ15 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ፓብሎ ሰቪያ ብ33 ነጥቢ መሪሕነት ኣንበሳ ዓቐብ ተሪኖ ኣድሪያቲኮ ዓቂቡ። መራሒ ናይዚ ውድድር ጁልዮ ፔሊዛሪ ንኢሳቅ ዴልቴሮ ብክልተ ካሊታት በሊጹ መሪሕነት ብሉጽ መንእሰይ ኣሕዲግዎ። ብጋንታ ሬድ ቡል ቦራ መሪሕነት ዓቂባ ወጽያ። ተሪኖ ኣድሪያቲኮ ዓርቢ 13 መጋቢት ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 184 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣርባዕተ ኤርትራውያን ተቐዳደምቲ ኣባላት ኢስታንቡል ቲም ዝሳተፍሉ ዘለዉ ዙር ኣንታልያ ሓሙስ ብቐዳማይ መድረኹ ፈሊሙ። ተቐዳደምቲ 145 ኪሎ ሜተር ኣብ ዝሸፈኑላ ቀዳመይቲ መድረኽ ኣባል ቻይናዊት ክለብ ሊኒንግ ስታር ሩስያዊ ኣልያኬሲ ሽኒርኮ ንውድድሩ ብ3 ሰዓትን 10 ደቂቕን 39 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኡዝበኪስታናዊ ሰርገይ ሮስጤቭጾቭ ካልኣይ፣ ቱርካዊ ራማዛን ዩልማዝ ድማ ሳልሳይ ተርታ ሒዙ። ኣባላት ኢስታንቡል ዝኾኑ ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንዕዘብ፣ ካብ ዕዉት መድረኽ ግዜ ከይከሰሩ መዋእል ግርማይ መበል 18፣ ናትናኤል ብርሃነ መበል 38፣ መትከል ኢዮብ መበል 42፣ ዓወት ኣማን ድማ መበል 49 ተርታ ሒዞም ሕንጻጽ ረጊጾም። ዙር ኣንታልያ ዓርቢ ብካልኣይ መድረኹ ክቕጽል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።